ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ሓድሽ ዓመተ 2021 እናተመነና፣ ንሎሚ ካብ ዕላላት ገድሊ ኣብ ትሕቲ ዝብል ኣርእስቲ ነቕርቦ ዝኽርታት፣ ኣብዚ ሰዓት እዚ ኣብ መንበሪ ገዛ ናይዞም ክልተ ሰብ ሓዳር ገዳይም ተጋደልቲ ኢና ንርከብ ዘሎና። ዝኽርታቶም ከካፍሉና ኢና ተቋጺርና ዘሎና። በዚ ኣጋጣሚ፣ ሕቶና ተቐቢሎም ስለ ዘእንገዱና በዚ ኣጋጣሚ ደጊምና ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። ክብረት ይሃበልና። ክብረት ይሃበልና ከዓ ንሕና። እሞ ርሑስ ሓድሽ ዓመት ከዓ ይኹነልና እስኪ። ኣሕቢሩ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ መጀመርያ፣ ድሓር ናብቲ ዕሙቕ ዝበለ ዕላላት ክንሰገር። ተስፋይ ምስግና ይበሃል። ኣብ መወዳእታ 1979 ንሜዳ ወዲ 14 ዓመት ከለኹ ተሰሊፈ። ድሕሪ ናይ ዓመት ታዕሊም ኣብ ወታደራዊ ሃንደሳ ተመዲበ። እቲ ቅድሚኡ ናይ ታዕሊም ጉዳይ እቲ ኣወፃፅኣና እቲ መጀመርታ ምስላፍ ከዓ ከም ዝብለካ ወዲ 14 ዓመት ማለት በዚ ሕጂ ዘለውና ደቅና ዘለዉ እንተዓቂንካያ እቲ ዕድመ ኣዚና ንኣሽቱ ስለ ዝነበርና ዳርጋ ንኣስታት ሓደ ዓመት ሙሉእ ሲ ምስ ደቂ ኣንስትዮ ኢና ተዓሊምና ንሕና። ኣብ ሓንቲ ራብዓይ ሓይሊ ትበሃል፣ ናይ ታዕሊም ኣሃዱ እያ፣ ራብዓይ ሓይሊ እያ ትበሃል ነይራ። እታ ኣሃዱ እቲኣ ኣብ ህዝባዊ ግንባር ፍሉይ ሳጓ ኣለዋ። እታ ናህና ናይ ታዕሊም ኣሃዱ ዝነበረት እወ። ራብዓይ ሓይሊ ቀጫ ሃሰስ ታባ መሰስ ተባሂላ እያ ትፍለጥ ነይራ። ሕጂ እወ። ምስ ደቂ ኣንስትዮ ንድቅስ፣ ምስአን ተዓሊምና ንኣስታት ሓደ ዓመት ሙሉእ ኣብቲ ምግብና ንሕና ወረድቲ ማይ ነይርና። ንሰን ሰከንቲ ስንክታ እቲ ምግብና ሰን ክዳና ይሓጽብኦ፣ ሰን ምሽጣና በቃ ከምኡ ካብ ሳምንአን ንሽረፍ፣ ንዐአን ሳምና መጸን፣ ንዓና ሳምና ዘይመጸና፣ ስለምንታይ ሳምና ኣይመጸናን ኢልና ንእድመሉ ነበርና። ጸገማት ናይ ደቂ ኣንስትዮ ዘይነንብብ ከለና ኢና ተሰሊፍና። ሕጂ ብድሕሪኡ እቲ ታዕሊም ምስ ተወድአ ኣብቲ ወታደራዊ ሃንደሳ ክሳብ 88 ወርሒ 6 ጸኒሐ። ካብኡ ናብ ባዶ ሸውዓተ ተቐይረ። ኣብ 89 ወርሒ 6 ብስራሕ ምኽንያት ካብዚ ሃገር ምስ ወጻና ምስቲ ፍሉይ ኣሃዱ ናይ ኮማንዶ ኣብ 94 ከኣ ናብዚ ሃገር ተመሊስና። ረፈረንደም ተወዲኡ ናጽነት ተጠቕሊሉ ጸኒሕና ንወያነ ተሰኪምና ከኣ ኣዲስ ኣበባ ኣብጺሕናዮም ንብለካ። ጽቡቕ። እሞ፣ ጽቡቕ ዝኽሪ እዩ። ብዕሙቕ ዝበለ ክንምለሶ ኢና። ክብርቲ በዓልቲ ቤትኩም ከኣ ክላለያና እየን ሕጂ። ሕራይ፣ ኣነ ምሕረት ጠዓመ እበሃል። 86 ጓል 13 እየ ወፂአ። ሕጂ ታዕሊም ምስ ወረድና ድሕሪ ዓመት ናብ ሃንደሳ ተወዚዕና ማለት እዩ። ተራሪ ኮይና ንኣሽቱ። ኣብኡ ዳርጋ ዓመት ኣብ ዓንበርበብ ኮፍ ኣቢሎምና ማለት እዩ፣ ትሕቲ ቤት ጽሕፈት ማለት እዩ። ኣብኡ ንእለ ነርና፣ ተኣለይቲ ኢና ነርና፣ ቆልዑ ኢና ነርና ንኣሽቱ። እወ። ዳርጋ ዓቕሚ ነበረናን ከምዚ ናይ ሎሚ መጸጥቲ ኮነ ሓንቲ ነገር ኣይንፈልጥን ኢና። ድሓር እቲ ምልዋስ ዓቕሚ ስለ ዘይነበረና ብኣጋርና ኢና፣ ብእግርና ኢና ንለውሶ ነርና። ብእግርና ንለውሶ፣ ዋላ እቲ ምስንካት ከዓ እቶም ካባና ዕብይ ዕብይ ዝብሉ እናሰንከቱ ይኣልዩና ነይሮም እዮም ማለት፣ ዋላ ኣወዳት ዋላ ኣዋልድ። እወ። ተጋዳሊት ኮንኪ ሃንደሳ ተመዲብኪ ማለት እዩ። 87 ከዓ ናብ ሃንደሳ ማለት ናብቲ ሓይልታት ተመዲበ። እወ። ኣብኡ እውን ዳርጋ ኣዕብዮምና እዮም፣ ዋላ ሓንቲ ዝገበርናዮ ነገር የብልናን። ካብ ሓቂ ንኣሽቱ ስለ ዝነበርና ሲ እወ። ዓብዮና ኣዕብዮምና እዮም፣ ስድራና እዮም ሃንደሳ ማለት። ኣነ ንዓይሲ ስድራ እዮም ማለት እዩ። ሃንደሳስ ንሳቶም እዮም ኣዕብዮምኒ። እወ። ዋላ ሓንቲ ትፈልጦ ነገር ስለ ዘይነበረኒ፣ ካብኡ ናብ በዓል ወዲ ሓሩ 87 ምልላይ ጀሚርና፣ ኣይ፣ ተስፋ ምስግና። እወ። ጽቡቕ። ሕራይ እምበኣር፣ እስኪ፣ ሰብ ቃል ኪዳን ኢኹም፣ ከምዚ ኩሉ ዝምስክረልኩም ከኣ ጽኑዕ ዝኾነ ፍቕሪ፣ ሕውነት፣ ኣብነታዊት ስድራ ምዃና ንፈልጥ። እስከ በኢኹም ተላሊኹም፣ ከመይ ይመስል እቲ ኣብቲ እዋን እቲ ዝነበረ ዝኽርታትኩም ክተካፍሉና። ሌላ ምስ ምሕረት ከም ዝበልኩኻ መጀመርያ እቲ ናተይ፣ ድሕሪ ታዕሊም ብቐጥታ ኣብቲ ወታደራዊ ሃንደሳ ኢና ተመዲብና። ምሕረት ንሜዳ ኣብ 86 ምስ ወፀት ድሕሪ ታዕሊም ኣብቲ ማእከላይ ቤት ፅሕፈት ዓምበርበብ እያ ተመዲባ ኣብ ወታደራዊ ሃንደሳ። እወ። ጓል 13 ዓመት ነይራ። ሽዑ እቲ 87 እዩ ነይሩ። ኣብ ዜሮ ዝበሃል ቦታ ነርና ንሕና፣ ናብኡ ከዓ ተመዲባ መፅያትና ምሕረት። ሽማ ኣቦኣ ፈልጦ ይነበርኩን ኣነ ብዘይካ ምሕረት፣ ምሕረት ሰርዐ ተባሂላ እያ ትፅዋዕ ነይራ ሽዑ። እዋ። ኣብቲ ሽዑ ኣጋጣሚ ኣነ ናይ ሬድዮ ምልክት ኦፕሬተር እየ ነይረ። ኦፕሬተር ብባህሪኡ ከዓ ኣብ ዝበረኸ ቦታ ኮይኑ ነቲ ርክብ ንኽጥዕም ተባሂሉ ኣብ ዝበረኸ ቦታ፣ ኢኻ ትኸውን ኣብ ሓደ ጎቦ። ምሕረት ሻሂ ክተፍልሓልና፣ ገለ ክትገብር፣ ማይ ተምፃልና፣ ገለ ትመፅእ ስለ ዝነበረት ምስ ካልኦት እተን ኣባላት፣ ኣብኡ ኢና ፅቡቅ ጌርና ንጠማመት። ብሕልፊ ኣነ ዝጥምታ ማለት እዩ። እሳ ቆልዓ ነይራ። እዋ። ፍሉይ መፍተዊ ናይ ምሕረት ንጭርቃን ሓቂ ከዓ እዩ፣ ግን ብስና እያ ትፈትዋ። ክሳብ ሕጂ ፅቡቅ እዩ ዘሎ ስና። እዋ። ከም ብርቂ ምሻለጋ መስ ይብል እዋ። መስ ይብል ገለ ብኡ ስለ ዝፈትዋ ብጣዕሚ ጥምታ ገለ። እሳ ግን እንዶ ይብላን፣ ወላ ሓንቲ ከምኡ ዓይነት ታሽሙ ይነበራን። ኦ፣ ንእሽተይ ስለ ዝነበረት። ንእሽተይ ስለ ዝነበረት። እዋ። ብዝኾነ ግን ከም ሰብ እሳ ናብ ፍቕሪ ገጻ ዋላ ኣይትሕሰቦ እምበር ትጸልኣኒ እውን ኣይነበረትን። ከም ሰብ ጽቡቕ ገይራ እያ ትቐርበኒ ነይራ። ኣብኣ ትጅምርታ ሌላ ማለት እዩ። እዋ። ሕጂ ካብቲ ንዓይ ፍጹም ዘይርስዖ ከም ጦብላሕታ ምሻ ኣብ ታሪኽ ህይወተይ ኣብ ገድሊ እዚ ዘይርስዖ ነገር ዝፍሉይ ኣጋጣሚ ምስኣ ዝነበረኒ ሌላ እዩ። ኣነ ኣፍቃሪ ነይረ ሽዑ። እቲ ናይ ገድሊ ህይወት ከም ኩሉ ሰብ ዝፈልጦ ሓደ ጸኒሕካ ብሓደ፣ ብሓደ ጸኒሕካ ብሓደ ትቀያየር ገለ ገለ ከምኡታት ስለ ዝነበረ ድሕሪ 87 ብዙሕ ቅሳነት ስለ ዘይነበረ እቲ ናይ ናደው እዚ ምፍራስ እውን ምቅርራብ ስለ ዝነበረ ናይ 88 እዋ። ዳርጋ ተኣሃዱ ፋሕፋሕ እናበለ ኸይዱ ብስራሕ ምኽንያት ሃንደሳ ከዓ ብባህሪኡ ብጋንታ ብመስርዕ ብገለ እናተቆናጨለ ስለ ዝኸይድ ሽዑ 87 ዳርጋ ምፍልላይ ጀሚርና ማለት እዩ ብስራሕ። ብድሕሪኡ ኣይጸናሕኩን ኣነ ብ 89 ወርሒ 6 ከይተራኸብና ምስ ምሕረት ጉዕዞና ንሶማል ኮይኑ ማለት እዩ። እዋ። ኣነ ካብ ሃንደሳ ወፅአ ናብ ባዶ ሸውዓተ ዝቕየሮ ዘለኹ እዋን ማለት እዩ። ስለዚ ሌላና ዝነበረኒ ፍቕሪ ምስ ምሕረት መደምደምታ ከይተገብሮ ኢና ንፈላለ ዘለና። እሞ ከዓ ንሶማል ማለት እዩ። እዋ። ድሕሪኡ ከምኡ እዩ ነይሩ እቲ ጉዕዞ። ተመሊስና ካብ ሶማል ድሕሪ ሸውዓተ ሸሞንተ ወርሒ ናብ ወለጋ ዝበሃል ናይ ኣሶሳ መጥቃዕቲ ከዓ ናብኡ ስለ ዝኸድና ከይድና ናይ ኣሶሳ ጉዳይ ወዲእና ኣብ ደማዚን ዝበሃል ቦታ ናይ ሱዳን ምስ ተመለስና እያ ደብዳበ ፅሕፈላ ኣነ ንእሽተይ ካርትሪና ረኺበ ዕምባባ ዘላታ እዋ። ስእሊ እዚ እዋ። ረኺበ። ሕጂ በቃ እቲ ናይ ገድሊ ገድሊ መዓስ ንራኸብ ትፈልጦ ነገር የለን። ብኡ ቢልካ እውን ክትስዋእ ትኽእል ኢኻ። ተተራኺብካ ኣጋጣሚ ግን ዘለኒ ድሌት ንዝምድና ምእኩል ክኸውን ስለ ዘለዎ በታ ካርታሊና ገይረታ በቲ ግልባጣ እዋ። ከምዚ ስለ ዝሓስብ ሲ እንታይ ይመስለኪ? ድሌት እንድሕር ኣለኪ ኮይኑ ኣማእክልዮ፣ ኣነ ከዓ ከማእክሎ እየ ዝብላ ማለት እዩ። ካብ 87 ድልዮ ኣብ 90ታት እዩ ዝኸውን ዘሎ ማለት እዩ። እዋ። ሕጂ መልሲ መፅያትኒ መኻይን ከምዚ ከም ዝብላ ስለ ዝነበራ ተስሕቕ ደብዳቤ እያ መፅያትኒ ናይ ምሕረት። እዋ። ከምቲ ድሌትካ ድሌተይ ከምቲ ስለ ዝኾነ ሲ ሕራይ ተቐቢለ ኣለኹ። ተቐቢለ ኣለኹ እያ ትብል። እዋ። ካብኡ ናብኡ ብወረቐት ጥራሕ ሰብኣይን ሰበይትን ኮይና ማለት እዩ። ጽቡቕ። ተረዲጋኒ? እዋ። ሽዑ ምስ ምሕረት፣ ናይዚ ኣጋጣሚ ሰሎሙን በርሀ ዝጸሓፋ ናይ ወፍሪ ስግረ ዶብ ክጅመር ከሎ፣ እዚ ናይ ጠቕላሊ ናይ ናጽነት መጥቃዕቲ ዝበሃል ነገር ብትግራይ ኣቢልና ናብ ወልድያ ስለ ዝኸድና፣ ብግርማይካ ክሓልፍ ከለኹ ንእግረ መገዲ ኢና ከይድና። ሕጂ ሓለፍትና ብሩኻት እዮም። ብባሮንቱ ጌርካ ስለ ዝነበረ እቲ መገዲ፣ ኣነ ከይፈለጥኩ ከለኹ ብድሕሪት ተጻዒነ ከለኹ፣ ሳብ ጋቢና እትዮም ተማሊኦማ ከይዶም እቶም ሓለፍትና። ኣጋጣሚ። ብኣጋጣሚ። እወ። ሽዑ ብሓንሳብ ሓዲርና፣ ኣነ ንትግራይን ኢትዮጵያ ብኡ ቢለ ጸዲፈ፣ እሳ ናብዚ ተሪፋ። ድሕሪኡ ኣብ 92 ድዩ ገለመለ ከባቢ ሽዑ ተራኺብና ማለት እዩ። እወ። ከም ዝመስል። ሕጂ ኣብ ሽዑ እዋን ክሳብ ሕጂ ሸውዓተ ቆልዑ ወሊድና ኣለና፣ ነናልካ ጉባዝ ኢና ዘለና። ኣራኛ ንፋቶ። እወ፣ ብጣዕሚ። ስኒ ከዓ ብዙሕ ሽግር ኣይፈጠረን ኣሎ። ከምኡ እዩ ዘሎ፣ ተፈታዊ ኣሎ ማለት እዩ። ናይ ብሓቂ መሳጢ ዝኾነ እዩ እዚ ናብራኹም፣ ሓዳርኩም፣ ፍቕርኹም ከም ዝትብሎ ዘለኻ መስክሩለይ እውን ዘድልዮ ኣይኮነን። ተኸታተልቲ እውን በዚ ኩነታትኩም ድሮ ተገንዚቦሞ ኣለዉ ማለት እዩ፣ ክሳብ ክንደይ ጽኑዕ ፍቕሪ ከም ዘለኩም። ሕራይ በሊ፣ ምሕረት፣ ኣጋጣሚ ኸዓ ኣዴኻ እውን፣ ምሕረት፣ በዓልቲ ቤትካ እውን ምሕረት። ጽቡቕ። እስከ ምሕረት ከ እንታይ ትዝክሪ ኣብዚ ክብሎ ዝጸንሐ ተስፋይ? እስቲ ከምኡ እዩ ነይሩ፣ በቃ፣ እቲ ክብሎ ዝጸንሐ ተስፋይ ሲ ብዛዕባ እቲ ናይ ፍቕሪ ዝበሃል ነገር ዝፈልጦ ነገር የብለይን። እወ። ከም ሰብ ግን ይፈትዎ ነይረ፣ ከም ሰብ እየ ዝፈትዎ። እወ። ከም ሰብ ፈትዎ ነይረ፣ ከም ዝበሎ ናይ ናደኡ ፍልልይ ምስ ኮነ ግን፣ ንሕና ናቕፋ ኸይድና ክንብል ማለት እዩ። ምስ ናይ ናደኡ ነተጉቲ ገለ መለ እወ። ወርሒ እዩ ክንውፅእ ኣቢልና ነርና። ሕጂ ምስ ተፈላለና፣ በቃ፣ ድሕሪ ክንደይ ከምዛ ዝብላ ዘሎ፣ እዛ ደብዳበ ከዓ ምስ መፀት ኣብቲ ናይ ፍቕሪ ጉዳይ፣ እወ። ምኽንያቱ ውሑዳት ስለ ዝኾንና ኣዋልድ ንእሽተይ እየ ኣነ፣ ፈትዎ ከዓ ስለ ዝነበርኩ፣ ድሕሪ ክንደይ እንድዒ እቲ ልቢ እንዳተሰብዖ ዝኸይድ ኮይኑ፣ በቃ፣ ምስ ሰደደለይ እታ ደብዳበ፣ በቃ፣ ክውድእ ክኢለ ማለት እዩ። ሕራይ ኢለ፣ በቃ፣ ሕራይ ምስ በልኩዎ፣ እዛ 92 ኢና ተራኺብና፣ ከምዛ ዝበለ እያ ማለት እዩ። ጽቡቕ። ሕራይ ተስፋይ፣ ሕራይ ምስ በለትካ፣ ሓደ ተጸቢኻዮ ነርካ ዲኻ እቲ ሕራይ ምባል? ሕራይ ምስ በለትካ ከ እንታይ ተሰሚዑካ? ሓደ ሕሰብ፣ ጓል 13 ዓመት እያ ነይራ። ሕጂ ኣብ 87 ዓመት፣ ካብ 79 ገለ እንድሕር ወዲ 14 ዓመት ነይረ ኮይነ ኣነ ከባቢ 20 ገለን ዓመት ይበጽሕ ኣለኹ ማለት እዩ። ስለዚ እቲ ፍቕሪ ኣነ እየ ዘስተማቕሮ እምበር እሳ ዋላ ሓንቲ ይነበራ። እወ። ሕጂ ንእሽተይ ከኣ እያ ገዲፈያ። ስለ ዝፈተኽዋ ግን ከተምልጥ እውን ስለ ዘይብላ፣ እቶም ሕታት ናይ ግድን እያ ክሓታ፣ ብወረቐት ክሰደላ። እወ። ብዛዕባ እዛ ዝበልካያ እንታይ ተጸቢኻ ነርካ ግን? ኣነ ርግጸኛ ኣይነበርኩን፣ ግን ገለ ምልኣት ይስምዓኒ ነይሩ። ናተይ ክትከውን ከም ትኽእልሲ ገለ ስምዒት ይፈጥረለይ ነይሩ። ከምቲ ተጸበኽዎ ኸኣ፣ ከምቲ ድሌትካ ድሌተይ፣ ኡሚ፣ እቲ ደብዳቤ እወ። ጽቡቕ ነገር እዩ፣ በቃ ናይ ገርሂ። ልቢ ዘረስርስ። እወ። እወ። ከምኡ ምስ መጸኒ፣ ኣዝየ ተሓጒሰ፣ በቃ፣ ብጣዕሚ ኣዝየ ተሓጒሰ፣ በቃ፣ እቶም ሓለፍቲ ምሳይ ዝነበሩ በዓል ጉብጣን ነጊረዮም። ምስ ከድካ ዘይተርክበሉ ዳ ካብ ወረቓቕቲ ገለ መለ፣ ካብ ብጠፈር ዝዘራረቡ ገለ ኢሉ፣ ማዕ ጨርቃም እዩ ሞኬ ጉብጣን። እወ። ገለ ኢሉኒ። ዋ፣ ስለምንታይ ከ ብደብዳበ ዘይዛረብ ዘይዕልል? ገለ ተባሂልና። ብዝኾነ መቸም ሻዕን ሻዓ ኣነ ነጊረዮም። ንሳ እውን ሻዓ ሻዓ ነጊራቶም። ካብ ዝሓትዋ ዝነበሩ ተጋደልቲ ንዝምድና ከማን ድሒና ሽዑ ተገላጊላ። እሞ ተጠማቲት እያ ነይራ ማለት በርከ እዩ። ኮርሶ እዩ ነይሩ። ኦ። ዋሕዲ ነይሩወን፣ ምሻለካ ምስ እወ። ዋሕዲ እወ። ምልቕቓም እዩ ነይሩ። ሕጂ ኦኬ። ንሳ ኸዓ ንግር ምስ ኣበለት፣ ኦረዲ ወግዓዊት ዝምድና ዝገበረት ሰብ ስለ ዝኾነት ተገላጊላ። ጽቡቕ። ከመይ ነይሩ እስኪ መርዓ ከመይ ሓለፈ? መርዓ ናይ ክልቴና መብዛሕትኡ ሰብ ብጾትና ክሹኽ ጌርካ ስዋ ጸሚቑካ ዓወት ንሓፋሽ እናበልካ እያ ከምቲ ታሪኽ ትርእይዎ። እወ። ናህና ግን ብሰንኪ ዝነበረ ምፍልላይ፣ ብሰንኪ ስራሕ፣ ከም ዝብለካ ዘለኹ ኣነ ኣዲስ ኣበባ ነይረ ድሕሪ ክንደይ ዓመታት እየ መፅአ፣ ካብ 88 ኣቢልካ ምስ ተፈላለየ ድሕሪ ናጽነት ኢና ኣብዚ ተራኺብና። ድሕሪ ናጽነት ምስ ተራኸብና ኦረዲ ምስ ስድራ እውን ስለ ዝተራኸብና ማለት እዩ፣ ስድራ ቤት ከዓ ስለ ዝተሓወሶ እቲ መርዓ ብቬሎ ኢና ተመርዒና። ዘገርም ስድራ ሰንዮምና ከምዚ ሕጂ ዝግበር ዘሎ ወግዓዊ መርዓ ኣበይ ነይሩ? ብቬሎ ጌርና ካብ ኣስመራ ተበጊስና ንዓዲ ከድና ናብ ስድራ ተመርዒና ተሓፂና እቲ ግቡእ ናይ ሰብ መርዓ ኢና ተመርዒና ንሕና ዕድለኛታት ኢና። መዓስ ማለት እዩ? ኣብ ወርሒ 4 92። 92። ተመርዒና። ጽቡቕ። ከመይ ትዝክርዮ ዕለተ መርዓ ምሕረት? ብጣዕሚ ጽቡቕ። እወ። ምኽንያቱ ሲ እቲ ፍልልይና ከም ዝበለ ተስፋይ ንሱ ኣዲስ ኣበባ ንትግራይ፣ በዚ ብትግራይ ንኣዲስ ኣበባ እዮም ኣትዮም። እወ። ንሕና ከዓ ብደንከልያ ንዓሰብ ኣቲና ማለት እዩ። ካብኡ ኣነ ቀዲመ ወርሒ ኣብዚ ኣስመራ ኣትየ ማለት እዩ። ኣስመራ ምስ ኣተና ነተጉቲ ከነውፅእ ከረን ኢና ከይድና ነርና ሃንደሳ። ሕጂ ድሕሪ ወርሒ ተስፋይ መፂኡ ማለት እዩ። ድሕሪ ተስፋይ ምስ መፀ በቃ እታ ናይ መርዓ ጉዳይ ድሕሪ ክልተ ወርሒ ተስፋ፣ ድሕሪ ክልተ ወርሒ ይመስለኒ። ድሕሪ ክልተ ወርሒ እዩ። ሳልሳይ ወርሒ ማለት እዩ። በቃ እቲ ዕለተ መርዓ ኣኺሉ ተመርዒና ከም ዝብሎ ዘሎ ቪቪሎ ከመይ ዝበለ ኢና ተመርዒና ከም ናይ ደቂ። ፍሉይ ነገር እዩ። ሓደ ብዓብዩ ናጽነት ኮይኑ ኣሎ ማለት እዩ። ዝዓበየ ከዓ ንሱ እዩ። ቃል ኪዳን ምእሳር መርዓ እውን ቀሊል ነገር ኣይኮነን። እሞ ከዓ ድሕሪ ናጽነት እዩ። እንታይ ተሰሚዑኩም እስከ እቲ ሓጎስኩም? ብኸመይ ትገልጹልና ናይቲ እዋን እቲ? ተራ መርዓስ ኣይኮነን ነይሩ፣ ምስቲ ዝነበረ፣ ናይ ናጽነት ሃዋሁ እዩ ነይሩ ሽዑ። እዋ። ስታይ ዮናስ፣ እዋ። እንታይ ይመስለካ? ተጋዳላይ ኮይንካ ክትሪኦ ከለኻ ነዚ ከምዚ ዓይነት ኣጋጣሚ ኣዝዩ ፍሉይ ዕድል እዩ። ብመጀመርያ ዝኾነ ተጋዳላይ እቶም ቅድሜና ዝነበሩ ያትና ኩኑ ገዳይም ተጋደልቲ ዋላ እቶም ንሕና ድሕሬና ዝመፀ ክጋደል ኢሉ ዝወፀ ሰብ ናጽነት ንክትመጽእ ኣበርክቶ ክገብር እምበር ናጽነት ባዕሉ ክሪኣ ኣብ መርዓን ደርዓን ክኣቱ ክበጽሕ ኢሉ ዝሓስብ ተጋዳላይ ወዱ ጓሉ ብምንም ተኣምር ኣይነበረን። ከም ኩሎም ተጋደልቲ ከዓ ብሕልፊ እቲ ዝነበረና ናይ ኣሃዱ ናይ ስራሕ ምክፍፋል፣ ምሕረት ምስኣ ዝነበሩ ክሳብ ናጽነት ድሕሪ ናጽነት ነተብቲ ኣብ ምውፃእ ዝተሰውኡ ተጋደልቲ ኣለዉ። ወዶም ጓሎም ብፆትና ንሃና ዓና ማለት እዩ። ኣብ ሃንደሳ እዚ እቲ ኣነ ዝነበርክዎ ነገር ከዓ፣ ካብ 88 ጀሚርካ ክሳብ ናጽነት ንድሕሪኡን ዝነበረ እዋን ንሓደ ዕላማ ንምውሓስ ናይ ናጽነት ተባሂሉ ዋላ ደርጊ ምስ ጠፍአ ህይወት ዝሓትት ጉዕዞን ላይፍ እዩ ነይሩ እቲ ስራሕ። ስለዚ ካብ ከምዚ ወፂኻ ተመርዒኻ ኣብ ከምዚ ደረጃ እዚ ሸውዓተ ቆልዑ ወሊድና፣ ክልተ ቆልዑ ኣዋልድ ኣመርዒና፣ ከምዚታት ትረኽበና ዘለኻ ዕድል ክንበፅሕ ኢልካ ዝሕሰብ ነገር ኣይነበረን። ኣብቲ መጀመርታ እዋን ግን ኣነን ምሕረትን ሲ ተፋቲና ኣብ ልብና ጠብለቕ ተባሂሉ እዚ ናይ ዝምድና ዝገበርናዮ ኩነታት ከም ዝብለካ ዘለኹ እና ሓሰብናዮ ከለና እሞ ከዓ ድሕሪ ናጽነት ተረኺብናስ ስድራና ናይ ክልቴና ኣማእኪሎም ከመርዕውና ከለዉ እሞ ካብዚ ዝብለካ ዘለኹ ወይ ምስንካል እዩ ወይ ምስዋእ እዩ ወይ ምፍልላይ እዩ ኸተሓስብ እምበር ናብ ከምዚ ክበፅሕ ኢልካ ትሓስቦ ነገር ወላ ሓደ የለን። ሕጂ ኤክሰፕሽናል ኬስ ስለ ዝኾነ ኣብዚ ዝፈጥረልካ ሓጎስ ንበይኑ እዩ። በቲ ሓደ ወገን ትሕጎስ፣ ኣዚኻ በቃ ትሕጎስ። በቲ ሓደ ወገን ከዓ ገዲፍካዮም ዝመጻኻ ብጾት ካብ ከምዚ ዘይበጽሑ ኣብዚ ብሎኮታት ኣብ በዓል ኣቑርደት ኣብ ናጽነት ምስ ኮነ ዝተሰውኡ ሰባት ክትዝክር ከለኻ ከዓ ብጣዕሚ ትሓዝን በቃ ዝሰማማዓካ። ሕጂ ተሓጎስን እቲ ህይወትካ እቶም ብጾትካ ኣብ ከምኡ ደረጃ ምሳኻ ዝጸንሑ ዘይምብጽሖም ክትዝክሮ ከለኻ ግን ይፈራርቐካ፣ በቃ ይፈራርቐካ። ኣይ ሓጎስ፣ ኣይ ገለ፣ በቃ ኣብ ሕጽኖት ሲ ሰብ ክደጋደግ ገለ፣ ብሙዚቃን ገለ በለን ክጽለል፣ ክስዕስዕ፣ ክጻወት ገለ መለ ኢኻ ተሕልፎ። ኣነን ምሕረትን ክንድቅስ ከለና ግን ብዛዕባ ናይ በዓል ክንፈ ዝተሰውኡ ብጾትና፣ ብዛዕባ ናይ በዓል ምኮ፣ ብዛዕባ ናይ ገለ ኣለዉ፣ በዓል ኣልማዝ፣ በዓል ፋጥና ገለ ከምኡ ኢና ነዕልል ነርና። ሕጂ እንታይ ይመስለካ፣ ዕድለኛታት ኢና ባይ ዘ ወይ። ንብዙሕ ነገር ሲ ቀሊል ነገር ኣይኮነን። እቲ ዝሓለፎ እዩ ዝፈልጦ እምበር፣ ንኸምዚ ኢልካ ክትዕልለሉ ከማን ሓንሳብ ሓንሳብ የሰክፈካ እዩ። ዋላ መግለጺ እውን ትስእነሉ ኢኻ። ከምኡ መስል ነይሩ እቲ ሓለፍናዮ ህይወት ባይ ዘ ወይ። እሞ፣ ናብ ገለ ዝኽርታት ክንሰግር ኢና። ናባኻ ክመጽእ እየ ተስፋይ። ኣዴኻ ሓንቲ ካብ ኣዴታት ሰውራ እያ። ኣደይ ምሕረት፣ ቅድሚ ሕጂ ጥዑም ዝኾነ ዕላል ኣዕሊልና ነይርና ምስኣ። ንዓኻ ኸኣ ከም ውሉዳ መጠን ዘጋጠማ ሓደ እዋን ቀጻሊ ትዝክሮ ኣዕሊላትና ነይራ። እስከ ብዛዕባ እዚኣ ኣዕልለና። ብዙሓት ተኸታተልቲ ኤሪትሪያን ሚድያ ኔትወርክ ንዕኡ እውን ረኺብኩም ተትውከስዎ ይብሉ እዮም እሞ፣ እስኪ ብዛዕባ እዚ ምልስ ኢልካ ኣዕልለና። እዎ፣ እቲ፣ እንታይ ይመስለካ ዮኒ? ሓደ ተጋዳላይ ከም ባህሪኡ ሽዑ ዋላ ኣብ ከባቢ ዝዓበየሉ ዓዲ ብስራሕ ተንቀሳቒሱ ይንቀሳቐስ ይንበር። ስድርኡ፣ ኣሕዋቱ፣ ጎረባብቱ፣ ፈለጥቱ ክረኽብዎ ኣይደልን ነይሩ መብዛሕትኡ ዝኾነ ሰብ። ምኽንያቱ እቲ ህይወት ናይ ገድልን ተጋዳላይን ዝበሃል ሎሚ ብሓንሳብ ውዒልካ ጽባሕ መስዋእቲ ኣሎ። ስለዚ፣ ተሓቋቒፍካ ብሓንሳብ ዘይትነብረሉ፣ ናህሪ ታንካ ዘይትወጻጽኣሉ ህይወት ገድሊ ስለ ዝኾነ፣ ካብ ሓውኻ ትሕባእ፣ ካብ ኣቦኻ ትሕባእ፣ ካብ ኣዴኻ ትሕባእ። ከምኡ እዩ ነይሩ። ምኽንያቱ ሎሚ ርኽብ ኣቢልካዮም፣ ሎሚ ረኺበዮ ወደይ ኢሉ ክሕጎስ ጸኒሑ ወላዲ ጽባሕ ክትስዋእ ትኽእል ኢኻ። ሕጂ እዛ ትብለካ፣ እዛ ምሕረት ኣዕሊላትኒ ትብለኒ ዘለኻ፣ ባይ ዘ ወይ ኣደይ ምሕረት እየ ዝብላ። እወ። መሰተይ እያ፣ ንዓይ ብ15 ዓመት እያ ትዓብየኒ። ኣሃ። ኣሕዋት ዳርጋ። ካልኣይ ነገር ከኣ ኩላህና ኢና ተጋደልቲ። ሕጂ ንሳ ኣብቲ ሓላፍነት ንሳ ትቕድመኒ። ኣብ ናይ ሓላፍነት። እወ። እወ። ብኹሉ ሲምቦል ስለ ዝኾነት፣ እወ። መቸም ብቕዓት እውን ኣለዋ፣ ሓቂ ትሓይሽ። ሕጂ እቲ ኣጋጣሚ 87 ናይ ካርነሽም ወከዛግር ንመጥቃዕቲ ንገብረሉ ዝነበርና እዋን። ሕጂ እሳ ኣብቲ ህዝባዊ ባይቶ ሓላፊት ናይቲ ህዝባዊ ባይቶ፣ እቲ ባይቶ እውን ስለ ዝነበረት፣ እቲ ናይ ውግእ ዝበሃል ካብቲ ህዝቢ ዘድሊ፣ ብዛዕባ ውግኣት ምውፃእ፣ ኣፅዋር ጠያይት ኣብ ምቅብባል፣ ስንቂ ምቅብባል፣ ገለመለ ዝኣመሰለ ነገራት እያ ተወሃህድ ነይራ። እወ። ኣነ ድማ ናብቲ መጥቃዕቲ ብድርኡ ተጸጊዕና መታን ክንሓልፍ ተባሂልና፣ ሳልሳይ ርእሰይ፣ ንወከዛግር ናብቲ ድፋዕ ዝኸይድ ነይረ። እወ። ሕጂ ወዲ ሃንስ መብራቶም፣ ወዲ ሃንስ ዝበሃል ነይሩ ኣዛዚ። ኣነ ኦፕሬተር እየ ነይረ ሽዑ። ሻግራይ ዝበሃል፣ ፍረ ሚካኤል ሃብተስላሴ ዝበሃል ሻግራይ ዝበሃል ከኣ ነይሩ፣ ኣዛዚ ጋንታ እዩ። ሰለስቴና ኢና፣ ኣሃዱታትና ኩለን ሓሊፈን እየን። ሰለስቴና ኢና ንኸይድ ነይርና። ንሶም ወላ ሓደ ዝፈልጥዎ ነገር ኣይነበረን። እታ መገዲ ንሓልፈላ ነበርና፣ ካብታ ገዛና ናይ 55 ሜትሮ ትኸውን ተጸጊዕና ኢና ንሓልፍ ነርና። ምሕረት ኣደይ ሽዑ ነዚ ዝብለካ ዘለኹ ኩነታት ተወሃሃድ ስለ ዝነበረት ሰባት ጸዊዓ ትምድብ ነይራ ሽዑ። ንስኻ ናብዚ፣ ንስኻ ናብዚ፣ ንስኻ ናብዚ ትብል ነይራ። ጅባ ተጸጊዕና ንሓልፍ ስለ ዝነበርና ትም ክብል ነይሩኒ ብዳሕራይ ክሓስቦ ከለኹ። ግን ነብሰይ ምግባር ስለ ዝኣበየኒ፣ ቧ፣ ሻግራይ ኢለ። እታ ሰበይቲ ትሪኣ ኣለኻ ኢለ። ኣደይ እኮ እያ ኢለ። ክንደይ ዓመት ክኸውን ኣሎ ሕጂ? ምስ ልክዕ 87 እዩ። እዋ። ድሕሪ ክንደይ ዓመት ኢኻ ትሪኣ ዘለኻ? ድሕሪ 8 ዓመት። እዋ። ካብ ወዲ 14 ዓመት ማለት እዩ። ኣሃ። ሽዑ እዚ ጭሕሚ እዚ ደፎ ጎፍግሺ እዩ በቃ። በቃ ተዓቢጡ እዚ ተይ ጥራሕ ይድረአ። እዋ። ኣዴኻ ኢልኒ ወዲ ሃንስ መብራቱ። ኣደይ ናይ ምሕረት እንታይ ኢለ? እንታይ ይዛረብ ኣለኻ ኢልኒ። ከምዛ ዝብለካ? ገለ ኢለ። እሞ ንኺድ ትብለኒ። ናበይ? ንኺድ ሰላም በላ ኣብለኒ። ዋ፣ ወዲ ሃንስ ትጸሊልካ እዩ። ምኽንያቱ ወጋሕታ ንጽባሒቱ ሰዓት 4 እዩ ውግእ ክጅምር። ኖ፣ ሰላም ክትብላ ኣለካ ኣብለኒ። ኣታ ወዲ ሃንስ ጽቡቕ ኣይኮነን። ሕጂ ሪኣትኒ ጽባሕ ተሰኣነትኒ ገለ እብሎ። እሞ ሰላም በላ በቃ። ንኺድ ሕዳ። ገለ ኢልና ነላግስ። 55 ሜትሮ እያ ሕጂ እዛ ንገዛና ንኸይዳ ዘለና ማለት እዩ። ሕጂ ሸግራይ እንታይ ይብለኒ? ጨረቕ እዩ ገለ መለ። ስማዕ ወዲ ሓርብ ይብለኒ። እስከ ተለልየካ ዶ ይተለልየካ ንስቕ በል ይብለኒ። ተኸና ይተለልየኒ እንታ ሸግራይ እንታይ ኮንካ? በቃ እሞ ንስኻ ስቕ በል። ከምዛ ኣብ ስራሕ ዝመጻናያ ከም ኣምሲልና ሰላም ክንብላ ኢና ገለ ይብለኒ። ጸገም የለን ይብሎ። ዝትህወኽ እያ ዘላ ሰበይቲ። ሰላማት ገለ መለ ብልዋ፣ ኣነ ኣብ መንጎ ነይረ። ወዲ ሃንስ መሪሕና፣ ሸግራይ ብድሕረይ፣ ኣነ ኣብ መንጎኦም ኣለኹ ማለት እዩ። ሰላማት ገለ መለ፣ ሰላም፣ እተው፣ ገለ መለ ትብል። ወዲ ሃንስ ሰላም ምስ በላ፣ ኣነ ከዓ ብድሕሪኡ ምጽእ ኢለ፣ ሰላማት፣ ያ፣ ሰላም። ሸግራይ ከዓ መጺኡ፣ ሰላም። ሓደ ዓይነት ሰላምታ እዩ። ሓንቲ ዓይነት፣ ናይ ኢድ እያ። ናይ ኢድ እያ። ኦ፣ ሰላም፣ ከመይ ኣለኽን? ገለ መለ፣ ገለ መለ እያ። ሕጂ፣ እተው ገዛ፣ ገለ መለ ትብለና እሳ። እተው ሕራይ ገለ ኢልና ሕጂ። ኣነ ሕጂ እቲ ገዛይ ስለ ዝፈልጦ፣ ምራሕ ኣቢለዮም ካብታ መንጎ ውፅእ ኢለ፣ ኣነ መሪሐዮም እተው ኢለ። ስለዚ ዝተውዓለትልካ እያ እምበር። እዋ። ፈጺማ ኣይስተውዓለትለይን። እዋ፣ ሕጂ እዋ። ኢለ ትብል ሰበይቲ ሕጂ ከምዚ ዝሰለፋ ጥጥቦ። ጽናሕ ድሓር ተመለሰኒ ኢላቶ ነቲ ምስኣ ዝነበረ ሰብ ንዓና ኣትያ። ንዓ ኮፍ ኢልና በቃ። ከምዚ መደብ ነይሩ፣ ገለ መለ ኮፍ ኢልና። ከመይ ኣለኹም በሉ፣ ደሓን ዶ ኣለኹም? ገለ። ምኽንያቱ ውግእ ከም ዘሎ ተነጊርዋ እዩ፣ ትቀራረብ እያ ዘላ፣ ናብ ውግእ ንኸይድ ከም ዘለና ትፈልጥ ኣላ። እዋ። ጥራይ ንስኻ ወዳ ምዃንካ እያ ዘይትፈልጥ ዘላ። ፍጹም፣ ከመይ ጌራ ከተምጽኣኒ? እዋ። ሕጂ ከመይ ኣለኹም ገለ መለ ትብል፣ ገልጠምጠም ትብል። ሕጂ ቁርሲ ገለ መለ ሻሂ ክተፍልሕ። እዋ። ሸግራይ እንታይ ይብላ? ዋ፣ ዕልል እናባ ግደፍዮ ንዒ ገለ መለ። ኖ፣ ቆሪስኩም ክትከዱ ኣለኩም፣ ንእሽተይ ነገር ክትበልዑ ኣለኩም። ዋ፣ ንሕና ንእሽተይ ክትዕልልና ኢና ደሊና እምበር መግብስ በሊዕና ኢና። ኖ፣ ኖ፣ ክትበልዑ ኣለኩም። እዋ፣ እዋ። ተረዲእካኒ? ክትበልዑ ኣለኩም ገለ ትብል። ኮፍ ምባል ኣብያ ባይዘ ወይ ስምዒ እስከ ምሕረት ትብላ። የይ ትብሎ። ተስፋይ ወድኺ ደሃይ ኣለኪ ዶ? ይብላ ሻግራይ። እወ ኣለኒ፣ 86 ሲ ገነት ሓፍቱ ብዛራ ረኺባቶ ነይራ። ጽቡቕ ኣሎ ኢላትኒ ዝወደይ፣ ጽቡቕ ኣሎ። ንስኻ ኸኣ ስቅጥ ኣቢልካ። ኣነ ወላ ሓንቲ። እወ። ስቕ ኢልና ኣነን መብራህቱን ወዲ ዮሃንስን፣ ዋ፣ ከመይ ዲና ተባጺሕና፣ እንታይ እያ ሰበይቲ ኣይተለለየንን እንድያ እየ ዝብል ዘለኹ ኣነ። እወ። ወዲ ዮሃንስ ከኣ ገሪምዎ። ዋ፣ ሰበይቲ እንታይ እያ ዝዛረብ ዘላ? ከመይ ገይራ ውላዳ? ገለ ይብል ኣሎ እሱ ኸኣ። ሻግራይ እዩ ሕጂ ዝዛረባ ዘሎ። እወ። ጽቡቕ ኣሎ፣ 86 ዛራ ረኺባቶ ነይራ ገነት ሓፍቱ ገለ መለ ትብሎ፣ እንተ ሓፍተይ ማለት እዩ። እንተ ትረኽብዮስ መለለኽዮ ዶ ይብላ። ዋ። ወደይ? ኣንታ ወደይ? እወ። እቲ ወደይ ደኣ ከመይ ገይሩ ክጠፍኣኒ? እንታይ ኮይነ ዘይለልዮ? እወ። ትብሎ። ክላእ ኣይመለለኽዮን ይብላ። እወ። ሰበይቲ ትጠራጠር። ምኽንያቱ ቅድሚኡ ምስግና ዓፋር ዝበሃል፣ ሃይለ መለኮት ዝበሃል ተጋዳላይ መጺእዎ፣ እወ። ኣጥፊእዎ እዩ እቲ ሰብኣይ፣ ግግይዎ። ሕጂ በቃ እቲ ሰብኣይ በኺዩ። ምሕረትካ ተወራዝያትሉ ነይራ ነቲ ሰብኣይ ሽዑ። ወይ ንባዕላ። ወድኹም፣ ኣያ ምስግና፣ ወድኹም ሸይጥኩም ክትበልዕዎ፣ ከምኡ ዶ ግበር? ካን ኢላ ተላጊጻትሉ ነይራ። ዝገርም እዩ። ከማ ከይትረኽባ ሕጂ መለለኽዮ ዶ ገለ ምስ በልዋ፣ ዋ፣ ኢላ መጽያ፣ ሰለስተ ኢና ትጥምተና። ከመይ ገይራ ክትምጻኒ? ጭሕሚ ጌርካ። ጭሕሚ ጭሒመ ኣለኹ ገለ ብፍጹም ተምጻኒ ይከኣለት። ሓደ ድሕሪ ክንደይ ነዊሕ ጠጠው ከምዚኣ ኢላ እያ፣ በቃ። ከምዚኣ ኢላ። ኢላ ትጥምተካ። ሕጂ ነብሰይ ምግባር ምስ ኣበየኒ ኣነ፣ "ባ፣ ንዕ በጃ ኢለኪ ሰላም በልና" ኢለ ፍሽኽ ኢለ። እዛ ስነይ ማለት። "እውይ ወደይ" ኢለ በቃ ኣጥፊአኪ ነይራ። ልል ትብል ማለት እዩ። እዋ። ሕጂ ሓወይ ኣሎ ዝተሰውአ ኣሎ ምንኣሰይ። ንዕኡ ጸዊዓ መጎስ እዩ ሽሙ። ሙሉእ ቁልካ ኪድ ነደይ ልኡል ጸውዓየን ተስፋይ መጺኡ ኣሎ በለን ኢላታ። እቲ ብሓጎና እያ ኣደይ ልኡል። እዋ። ዲክ፣ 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 ዲክ እናበለ። እቺ ኣደይ ልኡል ኢልዋ። ተስፋይ ሓወይ መጺኡ ሲ ምሕረተይ ከዓ ገግያቶ ኢልዋ። እዋይ ንምስግና ዝረኸበቶ ረኺባቶ ረኺብዋ። ገለ ኢላ ሰበይቲ መጽያ። እዋ። ዲክ፣ ዲክ፣ ዲክ እናበለት መጽያ። እታ ኣፍ ደገ ገዛ ጠጠው ኢላ። እዋ። ሰለስተ ኢና ከዓ ኮፍ ኢልና ዘለና። እዋ። ተስፋይ፣ ተስፋይ፣ ተስፋይ። ስለ ዘይለለየት እያ። ከመይ ገይራ ከተለልየኒ? እዋ፣ እዋ። ትብል እዛ ሰበይቲ ጠጠው ኢላ። እዋ። ዋ፣ ነዊሕ ኢልና ሕጂ ተስፋይ፣ ተስፋይ። መርሓባ ደይ ኣይለለየትን ከይትበሃል እያ። እዋ። ኣይለለየትን፣ እዎ፣ ከመይ ገይራ? እዋ። መርሓባ ደይ ልኡል ኢለ ሕጂ ካብ ሰለስቴና ኣነ ተሴ። እዋ። እወ፣ እሳ እያ ደልየ። ተላጊጸልኪ ዶ ምሕረት ኢላ ታሽዐ። ከምዚ ነይሩ እብለካ፣ ውሉድን ወላድን ሲ ቀሊል ነገር ኣይኮነን። ከምዚ ነይሩ፣ ኩሉ ሰብ ዝዛረበሉ እዚ ሕጂ ኣደን ወድን ሲ እዋ። ምልላይ ክስእኑ ኣነ ዓይ ኣይጠፋእንን እያ። እዋ። ኣደይ ግን ንዓይ ገግያትኒ ይብለካ። ሕራይ ተስፋይ፣ ቀሊል ዝኽሪ ኣይኮነን። እዚ ካብ ባሕሪ ብጭልፋ ኢና ንተናኽፎ ዘሎና። ዘይተዘንተወ ብዙሕ እውን ኣሎ ብሕጂ። ኣብቲ እዋን እቲ ሱቕ ኢልካ ኸይድካ ነርካ ተትኸውን ከ? እንታይ ይመስለካ? ዝኾነ ነገር ኣየጋጥመን። ኣብዚ እዋን እዚ ክትሓስቦ ከለኻ፣ እንኳዕ ረኣኽዋ፣ እንኳዕ ረኣየትኒ ኢኻ ትብል። ብህይወት ስለ ዘለና ማለት እዩ። ኣብቲ ሽዑ እዋን ግን ነብሰይ የጸልኤ ነይራ። ምኽንያቱ ንጽባሒታ ንጎ ሰዓት 4 እቲ ውግእ ዝጅመር ነይሩ፣ እቲ መጥቃዕቲ። ኣዋ። ኣደይ ሽዑ ሪኣትኒ። ኣብኣ ተሪፈ ነይረ እንተዝኸውን፣ ኣወሃሃዲት ናይቲ መደብ ከኣ ነይራ፣ ብዘይካ እቲ ውትድርና ገዲፍካ እቲ ናይ ስንቂ ከም ዝብለካ ዘሎ። ዝኾነ ሳንቲም ትበሃል ሓበሬታ ኣይጠፍኣን። ሽዓ ሪኣትንስ ኣብኣ ተሪፈ ነይረ እንተዝኸውን ከ እንታይ ምተሰማዓታ ሰበይቲ ኢለ ስለ ዝሓስብ፣ ሽዓ መዓልቲ ዘይምርካባ ምመረጽኩ ኣነ። ንዕኡ ወዲእና ብህይወት ተተሪፍና ከምዚ ናይ ሕጂ፣ ሽዑ ላጊስካ ምስኣ ትሓድር ትቕኒ ገለ መለ። ናይ ጨርቃን ከማን ትገብሮ እቲ ዝጸናሕካዮ ቅነ ናይቲ ውግእ። ኣዋ። ሽዑ ተሪፈ ነይረ ተዝኸውን ከታ ወላዲት እንታይ ምተሰማዓ ነይሩ ኢለ ስለ ዝሓስብ፣ ሽዑ መዓልቲ እታ ምልጋስ እቲኣ ክትከውን ዘይነበራ እያ ኢለ እየ ዝሓስብ ክሳብ ሎሚ። ሕጂ ግን ብህይወት ኣለና ሄኒ፣ ዋ፣ እንኳዕ ባረኸብኳ ሰበይቲ ትብል። እቲ ዳሕረዋይ ምርኻብ ከዓ ትድርበሉ ማለት እዩ። ናይ ዕድል ነገር እዩ ማለት እዩ። ሕጂ ከምኡ እዩ እቲ ናይ ገድሊ ክንደይ ኣለዉ ብጾትና ከምኡ ዘጓንፎም። ኣሃ። መሊኡ። ኣራይ። ብድሕሪኡ ኸ ኣበይ ተራኸብኩም? ንኽንደይ ከተፈላሊኹም ነይርኩም? ምስ ምሕረት? እዋ። መሰደይ ሽዑ ከም ዝብለካ ዘለኹ፣ በቃ ድሕርታ መጥቃዕቲ ንሳሕል ኢና ተመሊስና ንሕና። እዋ። ካብኡ ካብቲ ማእከላይ ምብራቕ መጺና፣ እቲ ናደው እዝ መጺኡ፣ ናደው እዝ ውድእ ምስ ኣበልና፣ ኣነ ንሶማል ከይደ። ሶማል ምስ ተመለስና ከዓ 92 ከዓ ተመሊሰ። ንሳ ከዓ ካብ ሳሕል ዓዲ ኣትያ ጸኒሓትኒ። ኣመሪዓትና ንዓይን ንምሕረትን፣ ንዓይን ንምሕረትን ስም ምሕረት ኣመሪዓትና። ናይ ብሓቂ። ሕጂ ብድሕሪኡ ከምዚ ኢልና ንኸይድ ነርና። ድሓር ኖርማል እዩ በቃ። ብድሕሪኡ ኣብቲ ግንባራት እዩ በፂሕና። ናቕፋ ኣብቲ 271 ነይሩ፣ ኣብቲ ኮር ማለት እዩ። ድሓር ብግንባር ደረጃ ምስ ቆመ ከዓ ኣብቲ መረብ ሰቲት ንባሮንቱ ከይደ። ብድሕሪኡ ኣብዚ ማእከላይ እንዳ ቤት ጽሕፈት ሚኒስተር ፋይናንስ ናይ ምክልኻል ተሳሒበ ከዓ ክሳብ ሕጂ ኣብዚ ኣለና ንብለካ። ጽቡቕ፣ ጽቡቕ ተስፋይ፣ ጽቡቕ ዝኽሪ እዩ። ናይ ብሓቂ እዚ ክስነድ ዘለዎ እዩ። ካብ ባሕሪ ብጭልፋ ከምቲ ብተደጋጋሚ ንጠቕሶ ዘለና እዩ። እሞ ናባኺ ክንምለስ ዕድለኛ ኢኻ። ምሕረት ሓደ ጥዑም ሽም እዩ። ካልኣይ ነገር ኣዴኻ ምሕረት፣ በዓልቲ ቤትካ ምሕረት ከምዚ ንጠቕሶ ዘለና። እስከ ምሕረት ከ እዚ ፍጻሜ እዚ ቀሊል ነገር ኣይኮነን። ኣብቲ እዋን እቲ ኣቦይ፣ ኣደይ፣ ውሉደይ ዘይበሃለሉ ዝነበረ እዋን እዩ። እንታይ ትብል እስኪ እዚ ዕላል እዚ እሞ መኣስ ኢኺ ሰሚዕክዮ ቅድም? እዚ ዕላል እዚ ምስ ተመርዓና ማለት እዩ። እዋ። እዚ ናይ ተስፋይን ናይ ምሕረትን እዋ። ምስ ተመርዓና ኢና ፈሊጥናዮ ማለት እዩ። ከምኡ ኢላ ዕላትና ስሒቕና ማለት እዩ። እዋ። ምኽንያቱ ሲ ገግያቶ። ብጣዕሚ እዩ ገሪምና፣ ሓቃ ኸኣ እያ። ምኽንያቱ ኣብ ወዲ 13 ዓመት ለይለይ ዝብል ሰይዳቶ ዝጭሕምን ገለ መለ ገይሩ መፂዋስ እሞ ከዓ መንጎ ሰባት ዘይተፀበየቶ ነገር እያ ረኺባ። እዋ። ሕጂ ምስ ተመርዓና እያ ዕላትና። ኣብ ሽዑ ግዜ ግን ሓቃ እያ ኸኣ፣ ማለት ናይ ብሓቂ ዕድለኛ እያ፣ ግን ካልኣይ ግዜ ምርካባ ንወዳ። ኣብ ከምዚ ምብቃዓስ ናይ ብሓቂ ዕድለኛ እያ። ሕራይ ተጋዳሊት ምሕረት፣ ናትኪ ኸ ብፍሉይ ትዝክርዮ? ብዙሕ ክኸውን ይኽእል። ከምዚ ብፍሉይ ኣጋጣሚ ትዝክርዮ ኣለኪ ዶ? ኣብ ገድሊ ናይ ህይወት ክሲ፣ እዋ። ሓደ ነገር ኣሎ። ኣብ ገድሊ እንታይ ይመስለካ ዮኒ? እዋ። ኣነ ዘዕልሎ ዘለኹ ዝያዳ በዝሕ እምበር ናታ እንደ ክነግረካ ባዕላ ክትምልኣልካ። ሕራይ። ከትሕዛ ደልየ። ጽቡቕ። ተኽለ ወዲ ወልደኪኤል ዝበሃል ኣሎ ኣብ ሃንደሳ። ሃንደሳ መዕበይ ናይ ባይዘወይ። እዋ። ስድራ ናይ ሳዋ ዓብያ፣ ኣነ ኣብኡ ዓብየ። እዋ። ሕጂ እዚ ወዲ ወልደኪኤል ዝበሃል ግን ስፔሻሊ ኣቦይ። ኣቦይ ብጣዕሚ ኣሎ፣ ሕጂ ኣዛዚ ክፍሊ ሰራዊት ኣሎ። እዋ። ኣቦይ። ንዓይ ኣቦይ እዩ። ንዚኣ ኸ ኣቦ እዩ። ኣብ ኣካያይድኣ ኣነ ገዲፈያ ምስ ኮትኩ ከም ዝብለካ ዘለኹ እቲ ናይ ዝምድና፣ እዋ። እንታይ ክትብሎ? እዋ፣ እዋ። ቀጥል። እዋ። ኣብቲ ናይ ዝምድና፣ ዝኾነን ዘይኮነን ነገር ቆልዑ ኣብ ዘይድላየን፣ ኣብ ዘይመሰትአን፣ ኣብ ዘይፍቅርኦ፣ ኣብ ገለመለ ክኣትዋ ደልይዎን ኣይነበሩን። ሕጂ እዚ ወዲ ወልደኪኤል ዝበሃል ኣዝዩ ዝከናኸና ነይሩ ነዚኣ። ሒዝካኒ? እዋ። ሕጂ ወዲ ወልደኪኤል ንዓኺ እንታይ እዩ ኢልካ ተተሓታ፣ ብኸመይ ኢኺ ንዕኡ ብፍሉይ ትሓስብዮ ወይ ትጥምትዮ ገለ ኢልካ ተትብላ ባዕላ ክተዕልለካ ትኽእል እያ። ሕጂ ኣጀሚሩ ኩሎ? ኣጀሚረ ኩለኹም። እዋ። ሓቂ እንድዒ እቲ ዘረባ ምሳለካ ክእለት የብለይን ክዛረብ። ደሓን፣ ኩሉ ቅሬታ። ዝመስለኪ። እዛ ናይ ወዲ ወልደንኪኤል ግን ሓቂ እዩ። ዘትሓዘኒ መሰረት ወዲ ወልደንኪኤል እዩ ትሒዝና እዩ፣ ተኽለ ወዲ ወልደንኪኤል። እዋ። ሓንቲ ነገር ኣይፈልጥን እየ ከም ዝበልካዮ፣ ዋላ ትምህርቲ እውን ኣይተምሃርናን፣ ሃገረሰብ እዩ። ቀዳማይ ክፍሊ፣ ካልኣይ ክፍሊ፣ ክሳብ ሳልሳይ ክፍሊ ባዕሊ ኣብ ዜሮ እዋ። ንምሃር ነርና ማለት እዩ። እዋ። ሕጂ ሓንቲ ነገር ስለ ዝፈልጥ፣ ቁልዕነት ከዓ ስለ ዝነበረኒ፣ ወዲ ወልደንኪኤል እንታይ ይብለኒ? ምሕረት ይብለኒ፣ ተምሃሪ። ትምህርቲ ክሳብ ሓምሻይ ክሳብ የስሕቆ እየ ኣነ ከዓ ከምዚ ሕቶ ዝሓተቱኒ ገለ እዋ። ዝምድና ዝበሃል ንባዕሉስ ኣይፈልጦን እየ ነይረ። እዋ። ዝምድና ሲ እዋ። ቤተሰብ እዩ ዝመስለኒ እምበር ኣሃ። ሰብኣይን ሰበይትን ምዃን ኣይመስለንን ነይሩ፣ ኣይፈልጦን እየ። እዋ። ሕጂ ሓደ ምስ ሓተተኒ ዝምድና ተበለኒ፣ ዝምድና ናብ ምንታይ ይብፅሓኒ እዚ? ንዓይ የስሕቆ እየ ነይረ ንወዲ እዋ። ሚካኤል። እዋ። ከምዚ ኢሉ ሓቲትኒ። ደሓር ተፈልጥናዮ፣ ምስ ለበምናን ምስ ጎበዝና፣ ከመይ ገይሩ እዩ ዝምድና ብምንታይ ንራኸብ ኢለ ዛረብ ነይረ እየ ማለት እዩ። ሽዑ እቲ ዝምድና ሲ ከምዚ ወደሞይ፣ ወዲ ሓወቦይ፣ ከምኡ ዓይነት እየ ዝወስዶ ነይረ። ከም ሰብኣይን ሰበይትን ሲ ኣይመስለንን ነይሩ። ሕጂ ስሕቐኒ ከምዚ ኢልኒ ይብሎ። ከምኡ ምስ በልክዎ ዝምድና ማለት ናይ ሜዳ ኢልኒ ሽዑ ስሒቑ ስሒቑ እዋ። ሕፀ ማለት እዩ። ትዛመድ ኣለኻ። እዎ፣ ትዛመድ ኣለኻ፣ ሰብኣይ ሰበይቲ ምዃኑ ይብለኒ። ከምኡ ኢሉ የዕለኒ። ሕጂ ግን ሰብኣይን ሰበይቲ ከምኡ ዓይነት ናይ ሕፀ ናይ ገለ ኣብ ከምኡ ደረጃ ስለ ዘይበፃሕኪ ክትመሃር ኣለኪ። ክሳብ ሓምሻይ ክፍሊ እንድሕር ደኣ በፂሕኪ፣ ካብኡ እኒኦ ዘሎ ኣንቢብኪ ፅሒፍኪ ኩሉ ነገር ክትፈልጥዮ ስለ ዝኾንኪ፣ በቃ ካብኡ ዝድላይ ክትመርፂ ትኽእሊ ኢኺ። ናይ ሰብኣይ ነገር ትፈትውዮ ክትመርፂ ትኽእሊ ኢኺ። ሕጂ ግን ድፈልጦ የብለይን፣ ክመሃር እየ፣ ክፈልጥ እየ፣ ከምኡ ክትብል ኣለኪ። ትፈልጥዮ ነገር ከዓ ስለ ዘይብልኪ። እውን ወዲ ሓርቢ ትፈትውዮ ነይርኪ እንተ? ወዲ ሓርቢ ደኣ ከም ሰብ እየ እምበር፣ ብፍቕሪ መኣስ ኮይኑ ፍቕሪ እንታይ ምስ የብዳኒ? ፈለጠ፣ ምስ ፈለጠ ከዓ ኣብኣ ንፈስ ምስል እዩ። ደሓር ግን፣ ከም ዝበሎ ተስፋይ ብመንሽሙ ምስ መፁና በዓል ወለጋ፣ እዚ ናይ ሶማል፣ እታ ደብዳበ ዝበለካ ምስ መፀት ኣርእዮ ንወዲ ወልደንኪኤል። ብውሽጠይ እየ እምበር ዝኾነ ሰብ ኣይዛረብን እየ። ምኽንያቱ ንኣሽቱ ኢና፣ ካልኣይ ነገር ከዓ ውሑዳት ኢና ሃንደሳ። ንዝምድናስ ኩሉ እዩ ዝሓተካ ማለት፣ ንእሽቶ ይኹን ዓቢ ይኹን። እዋ። ሕጂ ንተስፋይ ግን ይፈትዎ ስለ ነበርኩ፣ በቃ ሕራይ ስለ ዝበልኮ፣ እታ ደብዳበ ከዓ ናይ ፍቕሪ ጽሒፉ፣ ኣብ ኩሉ ነገር ትመጽእ ብሓላፊኻ እያ ከዓ ትመጽእ ነይራ ትምእከል። እዋ። ኣቦና ኣደን ማለት እዩ ንሶም፣ ከምዚ ናይ ሕጂ። ምስ ረኣያ በቃ ሓፍ ኢሉስ ኮፍ ኢሉ፣ ምኽንያቱ ንተስፋይ ኣዕብይዎ እዩ፣ ንዓይ ከዓ ባዕሉ ኣዕብዩኒ። ምስ ተስፋይ ናብ ተስፋይ ምውዳቐይ ብጣዕሚ ተሓጒሱ ሽዑ ግዜ። ሓፍ ኢሉ ስዒሙኒ ማለት፣ ሕቑፍ ኣቢሉ። ኣዎ፣ ነዚ ናይ ፍልይቲ ታሪኽ ንሳ እያ ዘላ ማለት እዩ። ካብዚ ንላዕሊ ታሽሙ ክንደይ ዓመት ጌርና ኣለና? ልዋም ካብ 92 ተወሊዳ ሲ ኣደ ክልተ ቆልዑ ኮይናትልና ኣላ ጓልና። ኣዎ፣ ብሓጎታት ኣደ ኣባ ዓባይ ሓጎ ኮይንኩም። ኮይና። እወ። ሓደ ሓወይ ኣለኒ ሳልሳይ ወራር ተሰውአ ሞጎስ ሽሙ። ክልተ ወሊዱልና ገዲፉልና ኸይዱ። እሱ ተሰዊኡ ኣዲአን እውን የላን ብህይወት። ክልተ ቆልዑ እየን፣ ደቂ ሞጎስ እዮም። ኣብዚኣ ሓንቲ ንዓይ ተገርመኒ ኣጋጣሚ፣ ንክልቴና መርዒናየን ናተን ቆልዑ ምሕረት ዕላትካ ትኸውን እያ። ደቂ ሞጎስ እዮም። እታ ሓንቲ ጓል ሞጎስ እያ፣ ሞጎስ ዝበሃል ከዓ ተመርዕያ። ኣጋጣሚ። ስለዚ ደቃ ደቂ ሞጎስ እየን ዝበሃላ። ዝገርም። ንሳ ንባዕላ ጓል ሞጎስ እያ። ኣጋጣሚ። ፍሉይ ፍሉይ ዝበለ ምሻለካ ዝራኸብ ነገራት እዋ። ባዕልኻ ምሂዝካ ክትጣብቆ ዘይትኽእል ግን ይኾነልካ። ንኣብነት ኣደይ ምሕረት፣ ሰበይተይ ምሕረት። ዝገርም እዩ። ጓል ሞጎስ ሓወይ ሰብኣያ ሞጎስ፣ ደቃ ደቂ ሞጎስ፣ ንሳ ባዕላ ጓል ሞጎስ። ዘገርም ኣጋጣሚ እዩ። እቲ ከምታት ኣለና ሓደ ሓደ። ሕራይ እሞ፣ ተጋዳሊት ምሕረት ናባኺ እየ ክመጽእ። ብዛዕባ ሓማትኪ ኣደይ ምሕረት፣ ሓንቲ ካብ ኣዴታት ሰውራ እያ። እስኪ ግለጽልና፣ ከመይ ትገልጽያ ኣደይ ምሕረት? ምሕረት ልዕለና እያ ኩሉ ነገር መቸስ። ዋላ ኣነ ተጋዳሊት እንተተበልኩስ ልዕለይ እንድያ ብኩሉ ነገራ። እዋ። ከም ሓማተይ ከ እሪኣ እየ ንምሕረት። ተጋዳሊት እያ፣ ጅግና እያ፣ ውፊቲ እያ። ናይ ብሓቂ ዓባይ ሰብ እያ። ኣነ ከም ሓማተይ ኮን ከም መሓዛይ፣ መሓዛይ ኮይና እያ ትስምዓኒ። ከም በቃ ልክዕ ከም መሓዙትና። ሓማተይ ንኽብላ እውን ኣዝዩ ዘሸግረኒ። ከም ዘርሕቓ ኮይኑ ዘሎ ይስምዓኒ። ሓማተይ ክብል ኣደይ እያ ምሽ ይብል፣ ኣዴኻ እያ እዚኣ ተኢሎምኒ ሕጂ ነታ ሓማተይ ዝተሸግረኒ እያ። ናይ ብሓቂ እየ ዝፈትዋ። ኣዝያ ከዓ ንፍዕቲ እያ ብኩሉ ነገራ በቃ። መግለጺ የብሉን ናታ። ጽቡቕ። እሞ ኣዚና ኢና ነመስግነኩም። ካልእ እዋን፣ ካልእ ካብ ዝኽርታትኩም ከተካፍሉና ተስፋ ንገብር። ከም መዕጸዊ ኣብ መወዳእታ፣ ኣብ ሓድሽ ዓመት ኢና ዘሎና፣ 2021። ኣብ መወዳእታ እንታይ ክትብሉ ምደለኹም? ንእግረ መንገድኹም ከኣ ኣብ ዝተፈላለየ ቦታ ዝርከቡ ቤተሰብ ክኾኑ ይኽእሉ፣ ፈለጥትኹም ክረኽቡኹም እንተደልዮም ቁጽሪ ሞባይልኩም። ዮኒ፣ ተገዲስካ ነዚ ሓደ እቲ ታሪኽ ናይ ገድልን ውዕለታቱን ካባና ንላዕሊ ዝፈልጡ ዝተመኮሩን ገለመለን ብዙሓት ኣለዉ። ግን ቀሊል እውን ኣይኮነን። እቲ ንእሽተይ ወለዶ እናሰሓቐ ተተዘናጋዓሉ እውን ጽቡቕ ኣጋጣሚ ስለ ዝኾነ ከምኡ ሓሲብኩም ኣብ ከምዚ ነገር እዚ ክንዕልል ንዓና ምምራጽካ ኣነ ኣዝየ ደመስግነካ። ካልእ፣ ርሑስ ሓድሽ ዓመት፣ ርሑስ በዓል ግበረልና። እዚ መጻኢ እዚ ሃዋህው እዚ ከም ዝንሪኦ ዘለና እዩ። በቃ ብርህው ዝበለ ራህዋ ዘለዎ ግዜ ክኾነልና ይምነ። ንእግረ መገደይ ካብ ሃብካኒ እቲ ዕድል ዝፈትዎም ኣዕሩኽተይ ኣለዉ። ኣብ ውሽጥን ኣብ ደገን ክንደይ ብዙሓት ሰባት ኣለዉ፣ ግን ፈተውቲ ብሓፈሽኡ በቃ ነዚ ዝርእይዎ ዘለዉ ሲ ወዲ ሓርቢ ኢሎም ዝግደሱ ሲ ንኹሎም ርሑስ ሓድሽ ዓመት በለለይ። ቁጽሪ ሞባይል። ቴሌፎን፣ ተተደልዩ 07651405። ጽቡቕ። 137774 እውን ካልኣይ ኣማራጺ ኣሎ ማለት እዩ። ጽቡቕ። ወዲ ሓርቢ፣ ኢልካኒ ዘንጊዕናዮ ጸኒሕና ኣለና። እዛ ሳጓ እንታይ እዩ መበገሲ ኣሕጽር ኣቢልካ? ወዲ ሓርቢ ትበሃል፣ ቀቢጸ ሃብተ ትበሃል ኣብ ሃንደሳ እዩ ኣውጺዋ። እዋ። እንዴ፣ ከም ዝብለካ ዘለኹ ኣብ 82 ሻድሻይ ወራር ቀቅድሚ ምጅማሩ፣ ዕለት 15 ሻድሻይ ወራር ጀሚሩ ቀቅድሚ ምጅማሩ እዩ። ሽዑ ምዝንጋዕ ነይሩና፣ ስዋ ንጸሙቕ ነይርና። ብመሸማዕ ይጽማቕ እቲ ስዋ። እዋ። ሕጂ ኣነ ንዓ ሓዘለይ ኢሉኒ እቲ መሸማዕ። እዋ። ሕጂ ይጸሙቕ ነይሩ እቲ ስዋ፣ ጸሙቕ፣ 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 ጸሙቕ ነይሩ። ሕጂ ኣብቲ እዋን እቲ ኸዓ፣ እንዳ ምልክት ዝበረኸ ቦታ እዩ። ማይ ዝሑል ገሊኡ ጃሎን ብክሻ ኢኻ ትሽፍኖ፣ ገሊኡ ኸዓ ሃወት ትበሃል ነይሩና፣ ዝደልሚ ናይ ጸባ ዝገብሩሉ ኣብ ትግረ ኣብ መታሕት እዋ፣ እዋ። ማይ ንገብረሉ። ሕጂ እታ ሃወት ከትከት እያ ትብል። ሕጂ እንታይ ይብሉ እቶም ኣዘዝቲ ጋንታታት፣ መራሕቲ ሓይልታት ገለመለ ዘለዉ፣ ካብቲ እንዳ ሓርቡባ ማይ ኣምፅኡ ይብሉ። ጸባ መበፅበፂ ክዝሕለሎም ማለት እዩ። እዋ። እታ ቦታ እያ ሕጂ እታ ነዘለኹዋ ታባ እያ እንዳ ወዲ ሓርቢ ትበሃል ማለት እዩ። እታ ሓርቢ እያ እታ ማይ። እዋ። እምበር ተስፋይ ማንጁስ እየ ዝበሃል ነይረ ቅድም። ሕጂ በዓል ዝወዲ ወልደኪኤል ዝብለካ ዓንተቦይ ክነዕልለሉ ዝጸናሕና፣ ካብ እንዳ ሓርቢ፣ ካብ እንዳ ሓርቢ፣ ካብ እንዳ ሓርቢ ምስ መጸት ወዲ ሓርቢ። ካብ እንዳ ወዲ ሓርቢ ማይ ኣምጽኡ፣ ካብ እንዳ ወዲ ሓርቢ ማይ ኣምጽኡ፣ ብኣቢላ ሽመይ ሽታታ ኣጥፊኣታ ወዲ ሓርቢ ይበሃል። ኣብ ዝኸድኩ ኣሃዱ ደድሕረይ ትመጽእ ኣላ ወዲ ሓርቢ ይብለካ። ኦ፣ ጽቡቕ፣ ጽቡቕ ዘኽሪ። ሕራይ እሞ፣ ናባኺ ክንመጽእ፣ ምሕረት፣ ኣብ መወዳእታ እንታይ ክትብሊ ትደሊ? ኣነ ዝብሎ መቸስ ግዜኹም ኣሰዊእኩም፣ ኣብዚ ምስ ደኸምኩም ኩሉ ነገር ምሳና ምውዓልኩም፣ ብፍላይ ከዓ ገዛና መጺኹም እቲ ታሪኽ ናትና ምግላጽኩም ናይ ብሓቂ እዩ። ከየመስገንኩም ክሓልፍ ኣይደልን እየ። ብኣና ዝግደሱ ከዓ ኣሕዋትና ድዮም፣ ኩሎም ፈተውትና ማለት እዩ። ርሑስ ሓድሽ ዓመት ይብል ንኩሉ ህዝቢ ኤርትራ። ኣይ። እሞ ኣዚና ነመስግነኩም፣ ክቡራት ወለዲ ገዳይም ተጋደልቲ፣ ምዉቕ ዝኾነ ሓዳርን ፍቕርን ዘለኩም እዩ። ንኻልኦት እውን ከምኡ ኣብነት ዝኾነ ህይወት ስለ ዘለኩም በዚ ኣጋጣሚ እዚ ከነድንቐኩም ንፈቱ። ከምቲ ዝበልኩሞ ካብ ባሕሪ ብጭልፋ ዝኾነ ገለ ቀጻሊ ካብቲ ዘይትርስዕዎ ዕላላት ኢና ሎሚ ወሲድና ዘሎና። ኣብ ዝመጽእ ካልእ ዘከርኩሞ ከዓ ክነዕልል ተስፋ ንገብር። ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ደጊምና ነመስግን። የቐንየልና። Thank you. እወ ባርከ፣